ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ኣነ ጽቡቕ ኣለኹ፣ እግዚኣብሔር ይመስገን። ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ኣርእስተ ጉዳያት ሒዘኩም ክሰግር፣ እቶም ኣርእስተ ጉዳያት ከኣ ኣቐድም ኣቢለ ከላለየኩም። ሚኒስትሪ ዜና ኤርትራ የማነ ገብረ መስቀል ንኢትዮጵያ ኣዝዩ እዋናዊ ዝተባህለ መልእኽቲ ኣመሓላሊፉ ኣሎ። እዚ ኸኣ ብዛዕባ እንታይ ዝምልከት እዩ ዝብል ክትርእይዎ ኢኹም። ትማሊ ከይርሳዕ ከይድገም ናይ ሰሜን እዝ ዝብል ቴማ ሒዞም ከኽብሩ ዝወዓሉ ኣባላት ምክልኻል ሰራዊት ኢትዮጵያ ሓዊሱ ፊልድ ማርሻል ኣብ ውሽጡ ዝተዛረብዎ ጉዳይ ማለት እዩ፣ ንብዙሓት ነገራት መዘራረቢ ዛዕባ ኮይኑ ኣሎ። ጄኖሳይድ ፈጸመብኝ ሲል ከነበረው ሻዕቢያ ጋር አሊያንስ ይፈጥራል። ነዚ ጥሒሶም እንተመጽኦም እውን ኢትዮጵያን እንከዳለን፣ ኢትዮጵያን አብረን እናዳክማለን። ኣብ ዝሓጸረ ግዜ ተዋጊእና ክንስዕር ዘኽእለና እዩ። ጸረ ህገ መንግስት ነው። ኣይምለስን። ሓደ ክልተ እናበለ መበል 20 ዝበጽሐ ጽምዶ 20 እውን ኣካል ትሕዝቶና እዩ። ኣብ ሰሙናት ፕሬዚዳንት ኤርትራ ኢሳያስ ኣፈወርቂ ናብ ግብጺ ዝገበሮ ዑደት እንታይ ኣምጺኡ ዝብል ክትርእዩ ኢኹም። ፕሬዚደንት ዝኣክል ዕሸል በሻሻ ፓርላማ ኲናት ክኸፍት እየ ኢሉ እንዳዓፈረ መራሕ ሃገር ንሓሙሽተ መዓልቲ ምጋሹ ኣብ ልዕሊ እዚ ጨቅላ ህፃን ዘለና ንዕቐት። ሰልጠነ ኣካል ብልጽግና ኢኻ ኣብ ዝብል ሕቶ መልሲ ሰልጠነ እውን ብዙሓት ርእይቶኦም ክህብሉ ንርኢ ኣለና ዝብልን ተወሳኽን ካልኦትን። መወዳእታ ድማ ጀነራል ኣምባሳደር ባጫ ደበሌ ኣብ ዝሓለፈ ምስ ኣዲስ ፓራዳይም ኣብ ዝነበሮ ጻንሒት ዓሰብ 100% ናይ ኢትዮጵያ እዩ ክንምልሶ ኢና ኣብ ዝብል ወግዓዊ መግለጺ ወይ ከዓ ዝገለጾ መግለጺ ኣመልኪቱ ኣስዒቡ ብዙሓት ክንዘራረበሎም ንኽእል ጉዳያት ኣለዉ። ናይ ሎማዓንቲ ቪድዮ ክትርእዩ ንስኻትኩም ምድላዋትኩም ወዲእኹም ኣለኹም። ኣነ ከዓ ስርሐይ ወዲኤ መጺአ ኣለኹ ማለት እዩ። ሓደሽቲ ኮይንኩም ነዚ ቻነል ሳብስክራይብ ብምግባር ኣባላት ኩኑ። ወል ነባራት እንድሕር ደኣ ኮይንኩም ነዚ ቻነል ድማ ነቲ ቻነል እዚ ኣተባብዕዎ፣ ናብ ካልኦት ኣባጽሑ ኢኹም። ርእይቶታትኩም እውን ጸሓፉ ኢኹም። ክቕጽል እየ ድማ ማለት እዩ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ነዚ ቻነል ሓደሽቲ ኮይንኩም ሳብስክራይብ ግበሩ። Welcome to Shidden Reacts One. Well said and well done። ሓንቲ ቀዳመይቲ ቪድዮ ኣላ። እታ ቪድዮ ወይ ከዓ ፊልም ማለት ተሰርሐት ብኤኣይ ተሓጊዙ እዩ ተሰሪሑ ወይ ከዓ ሰብ ሰርሖ ምህዞ ኣብዛ ናይ ፊልሚ ስራሕቲ ኣበርክቶ ገይሩ እዩ ዝብላ ዝኾነት ፓርት ኣላ። ሓቂ ድያ ሓሶት ትብል ንሕና ከዓ ክንሪኣ ኢና። ናብ ኣክሊሉ ሃብተ ሚካኤል። እዛ ቪድዮ ሪኢኹም፣ እቲ ዘገርም ነገር እዛ ቪድዮ ጽልዋ ናይ ኤኣይ ዘለዋ ስራሕ እያ፣ ናይ ኣርቲፊሻል ኢንቴሊጀንስ። ይብከ፣ ይብከ፣ ረፊ፣ ኦፋ፣ ኦፋ። ገጽካ፣ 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 ኣይሸፍንን ገጽካ። ሰላም ኣብ መላእ ዓለም ትርከቡ ኣፍቀርቲ ስነ ጥበብ፣ ከመይ ትኾኑ ኣለኹም? ምናልባት ሎማዓንቲ መምጽኤይ ብዛዕባ ናይዛ ኣብዚ ሓጺር እዋን ዝተዘርግሐት ፊልም ጉስያ ትብል እያ። ኣብ ዝኾነ ናይ ሓደ ሰብ ቻነልሲ ብዛዕባ ኤኣይ ምዃና ገለ ዝተዛረበ ሰብ ነይሩ። ሕጂ ብልክዕ ንዑ ክምልሰሉ ገለ ኢለ ኣይኮንኩን መጽየ። ምናልባት ነቲ ተዓዛቢ ናይ ኤርትራዊ ፊልም ዝኾነ ካልእ ጌጋ ዝኾነ ሓበሬታ ከይወስድ ንምባል እየ። ብኤኣይ ደይስራሕ ነገር የለን ማለት ክኸውን ይኽእል እዩ። ግን ብዛዕባ እዛ ፊልም ስፐሲፊካሊ ክዛረብ ተኾይነ ብኤኣይ ዝተሰርሐት ኣይኮነትን። ምኽንያቱ ብስርዓት ልምምድ ጌርና፣ ትሬኒንግ ጌርና፣ ከምቲ ዝድለ ኣሰኣእላ ተሳኢሉ ገለ እዩ። ምናልባት ብዙሕ ጻዕሪ ስለ ዝፈሰሳ፣ Well፣ በቃ ብዙሕ ግዜ ጽቡቕ እዩ። ስለ ሓሳብ ናይ ዝወሰደ ዝሓውናሲ ንምስራሕ፣ ኤኣይ ዝተሰርሐት ኤቭሪ ቪድዮ ኣይኮነትን ስጋብቲ ትብል ዝተሓተ መልእኽቲ እያ ዝደቐቐ ነገር ዘላታ። ሕጽር ኣቢለ ክገልጸልኩም ከለኹ ማለት እዩ። ኤኣይ ድዩ ኣይኮነን ሓደ ነገር ክንፈልጥ እንድሕር ደኣ ደሊና ወይ ከዓ ዲፕ ፌክ ዝበሃል ኮንሴፕት ብኣግባቡ ክንርዳእ ተደሊና ብፍላይ ነስተውዕለሎም ነገር ዝተወሰኑ ሞሽን ኣብ ምንቅስቓስ ማለት እዩ። እቲ ናቹራል ሞሽን ዝመስል ነገር ኣብ ምምጻእን ካሊእ ከዓ ኤኣይ እንድሕር ደኣ ኮይኑ ክሳብ እቲ ሕጂ ዘሎ ማለት እዩ። ንበዚ ሕጂ ተመሓይሾም ዝመጹ ናይ ኤኣይ ኣልጎሪዝማት ወይ ከዓ እቶም ሞዴላት ሞስት ፕሮባብሊ ካሊእ ነገር ፕሪዲክት ክገብሩ ይኽእሉ ይኾኑ እዮም። ኣብቲ ሕጂ ዘሎ ሰዓት እንድሕር ደኣ ብኣግባቡ ርኢናዮ ግን ናይ ኤኣይ ሞዴላት ኣኩሬትሊ ሓደ ነገር ድሮው ክገብሩ ኣይኽእሉን። ኣብ ስፒች ከምዚ እንታይ ይበሃል ስላውተርድ ስፒች ዝበሃል ኣሎ ወይ ከዓ ተጋእ መጋእ ዝብሉ ቃላት ከምኡ ክህሉ ይኽእሉ እዮም። ምናልባት ኣብቲ ስፒች ቱ ቴክስት ወይ ከዓ ቴክስት ቱ ስፒች ኣዝዩ ሕጂ ማዕቢሉ ስለ ዘሎ ሞር ሂዩማን ላይክ ሪደርስ ክህሉ ይኽእሉ እዮም። እዚ እውን ዝተፈለየ ነገር ኣይኮነን። ግን እቲ ተች ባዕሉ በቲ ናይ ሕጂ ዘሎ ናይ ሓበሻ ቴክኖሎጂ ብፍላይ ከዓ ኣብ ኤርትራ ክኸውን ይኽእል፣ ኣብ ኢትዮጵያ፣ ኣብ ትግራይ ወዘተ እቲ ሕጂ ዘሎ ክሊፓት ክስራሕ ማለት እዩ። ማለት እዩ። እቲ ናይ መጀመርታ ዝነበረ ሮቦት እንድሕር ደኣ ኮይኑ፣ ዴፊኒትሊ ሹር፣ ብዙሕ ከምዚ ዓይነት ካራክተር፣ ሪጊንግ ዝበሃል ኣሎ ማለት እዩ። ሪግ ገይሩ፣ ዲዛይን ሞዴል ገይሩ፣ ኣኒሜት ዝገብር ሰብ ብዙሕ ኣይረኣኹን። እንተገይሩ እውን ብጣዕሚ ኣዝዩ ሊሚትድ ዝኾነን ኣብ ክእለታቱ ዝተወሰነ ነገር እዩ ማለት። ሶ ሞስት ፕሮባብሊ እቲ ኣኒሜሽን ተወሲዱ ክኸውን ዝኽእል እቲ ናይ መጀመርያ ነበረ ሮቦት እንድሕር ደኣ ኮይኑ፣ ኦብቪየስሊ ናይ AI እንታይ እዩ ዝበሃል ተች እዩ ዘለዎ። ምንም ግልፂ ዝኾነ ዘረባ ማለት እዩ። ምክንያቱ እዚ ካራክተር እዚ ዋላ እቲ እዚ ሕጂ ዝረኣኽዎ ሮቦት ሲ ሞዴል ዝገበሮ ኣብ ብሌንደር ወይ ከዓ ካሊእ ከም በዓል ኣርኪካድ ገለ ዝኣመሰሉ ናይ 3D ሞዴልስ ኣነ እየ ዝብል ኣካል እንድሕር ኣለውን እንተመፂኡ ኣነ ናይ ብሓቂ ማለት እዩ ጠጠው ኢለ ከንጨብጭብ እየ። ወርሒ ከዓ ብዛዕባ ንሱ ቪድዮ ክሰርሓሉ እኽእል እየ ማለት እዩ። ሶ እዚ እዩ እቲ ዘሎ ነገር። ንእግረ መንገዲ ግን ክንሽወድ ዘይብልና AI ሓደ ሓደ ግዜ ኣብቶም ዘለዉ ሂውመራት ኣብቶም ቀልድታት ይፍለጥ እዩ ክብለኩም ኢለ እየ። ተራእዩ ገለ ናብኡ ገጹ ክመስል ይኽእል እዩ። ነቶም ተዓዘብቲ ግን ኣርቲፊሻል ኢንተለጀንስ ከም ዘይኮነ፣ ብግቡእ ከም ዝሰራሕናዮ ክሕብረኩም እፈቱ። ንስኻ ብልጽግና ኢኻ ኮንካ ዘለኻ። ኣነ ብልጽግና ኣይኮንኩን፣ ኣይትጋገ። ኣነ ኣይተቋርጸኒ። ትጋገ ኣለኻ፣ ብሌን ትገብረኒ ኣለኻ። ብልጽግና ትብለኒ ኣለኻ። ኣዲስ ኣበባ ዝኸደ ብልጽግና እንተኾይኑ፣ መራሕቲ ትግራይ እውን ብልጽግና እዩ ማለት እዩ። ኖ፣ ኣዲስ ኣበባ ምኻድ ብልጽግና እንተኾይኑ፣ መራሕቲ ትግራይ እውን ብልጽግና እዩ ማለት እዩ ይብለካ ኣለኹ። ተጋሩ እውን ኣዲስ ኣበባ ኣለዉ። ኣይ ብልጽግና ኢኻ ትብል። ናይ ፖለቲካ ዝርርብ ንበል። ኣነ ክትዛረብ ከለኻ ኣማን፣ ኣማን፣ ኣማን። ብጣዕሚ ኣሰልቻዊ እዩ። ይቕሬታ። ስኢካ ዘይኮነ ብሌን ትገብር ኣለኻ። ግን ኣይኮነ። ኖ፣ ኖ። ናበይ ይኸይድ እንታ? ማዕርጋ ኣነ ክልተ ሓሳበይ ንእሽተይ ስራሕ። ኣታ ገድፎ ብዛዕባ ሓሳብካ ግደፎ፣ እንታይ ገደሰኒ ሓሳብካ? ኣብ ትግራይ ዝኸ ዘሎ ሓደጋ እዩ እኒሆ። ደበና ኲናት እዩ ትሰርብ ዘሎ። ስለዚ ኣብ ውሽጥን ኣብ ደገን ዘሎ ህዝቢ ክናበብ ክኽእል ኣለዎ። ሚድያታትና ክትናበቡ ኣለኩም። መዓዝ ጅምሮ እቲ ሰብኣይ ኣይፍለጥን፣ ዕዉድ እዩ። ኣብ ዝኾነ ሰዓት ክጅምሮ ከም ዝኽእል ግን፣ ኣብቲ ናይ መጨረሻ ጫፍ 11 ሰዓት በፂሕና ኣለና ማለት እዩ። ስለዚ ኣብ ውሽጥን ኣብ ደገን ዘሎ ህዝብና ክሓብር ኣለዎ፣ ክናበብ ኣለዎ፣ ሓበሬታ ክለዋወጥ ኣለዎ። ኣብ ከባቢና እንታይ እዩ ዝፍጠር ዘሎ ዝብል ምንባብ ከድሊ እዩ። ማሕበረኮም ዘለኹም ኣብ ወፃኢ ዘለዋ ማሕበራት ውዳበታት እውን ምንቅስቃስ ክትገብሩ ኣለኩም። ነቲ ህልው ኩነታት ብደንቢ ጌርኩም ክትከታተልዎ ኣለኩም። እዚ ከዓ ምስ ዲፕሎማሲ ንስኻትኩም ኢኹም ቅድሚ ሕዚ ዓብዪ ስራሕ ሰሪሕኩም ኢኹም። ሕዚ እውን ዓብዪ ስራሕ ክትሰርሑ ያው ዓብዪ ትፅቢት እዩ ዝገብር ህዝቢ ትግራይ። ነዚ ጥሒሶም እንተመፅኦም እውን ብውሕድ ሓይሊ፣ ብውሕድ መስዋእቲ፣ ኣብ ዝሓፀረ ግዜ ተዋጊእና ክንስዕር ዘኽእለና እዩ። ህዝብና ናብ መረበቱ ዝምለስ፣ ኣብ ትሕቲ ወራር ዘሎ ህዝብና ነፃ ዝወፅእ፣ ግዝኣትና ነፃ ዝወፅእን ናብ መረበቱ ዝምለስን ባዕልና ናይ ፀጥታ ሓይሊ ምስ ህዝቢ ዝወገነ ናይ ህዝቢ ኣሌንታ ዝኾነ ሰራዊትናን ምምሕዳርናን ጥራሕ እዩ። ብጀኖሳይድ ዝፈፀሙልናን ብኸሓድትን ኣይምለስን። ሕጂ ኣብቲ ናይ ምምላስ ተፈናቐሉ ህዝብታት ዝብል ነዊሕ ዓመት እንዳተሰርሐ ዝፀንሐ ፕሮግራማት ዝተፈላለዩ ሚድያታት ነናይ ባዕሎም ሓሳብ እናገለፁ ፀኒሖም። ክሳብ ሕጂ ኣብ ዝነበረ ዝረኣኹሞ ከዓ ኣዝዮም ኣዝዮም ብጣዕሚ ኢምፖርታንት ዝበሃሉ ጉዳያት ተላዒሎም ሲ ኣዘራረብቲ ኮይኖም ብዙሓት ሰባት እንዳተዛረብሎም ስለ ዝነበሩ፣ ዌል፣ ኣቕልል ኣቢልና ንሪኦ ጉዳይ ኣይኮነን። ግን እቲ ፅቡቕ ኩነታቱ ብዙሓት ተስፋታት ኣለዉ። ብሰላም ክምለሱ ዝኽእሉ መንገድታት ብስምምዓት ገለገለ ማለት እዩ። እንድሕር ደኣ እቲ ዝበሃል ዘሎ ኲናት ዝጅመር እንተኾይኑ ግን ምናልባት ናትና ሓይሊ እንታይ ክገብር ከም ዝኽእል ኣይፍልጥን። እቲ ኣብ ትግራይ ዘሎ ዝኾነ ይኹን ዕጡቕ ሓይሊ ኣንጻር ኢትዮጵያ ክገጥም ኣይክእልን። ኣንጻር እቶም መሬትና ወሲዶም ዝተባሃሉ ኣካላት፣ ንኣብነት ኣንጻር ክልል ኣምሓራ ክኾን ይኽእል፣ ኣንጻር ካልኦቶም ማለት እዩ። ዝኾነ ከምቲ ንሶም ዝወሰድዎ ብሓይሊ ክወስድ እየ ክብል ይኽእል ይኸውን። እዚ እውን ዘላቒ መፍትሒ ክኸውን ኣይክእልን። እቲ መበል ሳልሳይ ከዓ ምናልባት እቲ ኢንስቴቢሊቲ ወይ ከዓ እቲ ዘይምርግጋዕ እንድሕር ደኣ ደኣ ኣይጀመረ እምበር እንተተጀሚሩ ዳርጋ ኩለንትናኣዊ ናይ ምብራቕ ኣፍሪካ ምሕማስ ከይዲ ክኸውን ስለ ዝኽእል ሽዑ እውን እዚ ጉዳይ እዚ ንዓና ኣዝዩ ዝጠቕመና ጉዳይ ኣይኮነን ማለት እዩ። ስለዚ ንሕና ብርግፅ ኣብዚ ሕጂ ሰዓት ምስ ዝኾነ ይኹን ኣካል ኩናት ክንገብር ምንም ዓይነት ድሌት ዘይኮነስ ሕጋዊ ይኹን ፖለቲካዊ እንታይ እዩ ዝበሃል ማለት እዩ ዝጠልቦ ግዜ ኣይኮናን ዘለና ማለት እዩ። ንሕና ናትና ሕብረተሰብ ምናልባት ተጎዲኡን ተሃስዩን ካብ ምፅንሑ ሕጂ እውን ብኢትዮጵያን ብኤርትራን ኣብ ማእኸል ኣቢሉ ብባሕሪ ብዝመስል መንገዲ ክኸውን ይኽእል ብካሊእ ጉዳይ ማለት እዩ ተላዒሉ ኩናት እንድሕር ደኣ ክጅመር ክኢሉ እሞ እንተተኻይዱ ሞስት ፕሮባብሊ ንሕና ኢና ኣብ ሓደጋ ንኣቱ፣ ኣብ ሓደጋ ንወድቕ ህዝብታት ቀዳሞት ማለት እዩ ተጋሩ ኢና ንኸውን። ንምንታይ እንድሕር ደኣ ኢልኩም ስታንድና እውን ኣይፍለጥን፣ ተስታንድና እውን ሕጂ ዓቐብ እዩ ማለት እዩ። ሪቦርደሪንግ ዝበሃል ምናልባት ንሕና ኣብቲ ሽዑ እዋናት ክንገብሮ ንኽእል ካሊእ ጉዳያት እዩ። ነፃነት ክንሓትት ወይ ከዓ ሃገረ ትግራይነት ገለ ክንሓትት ንኽእል ኢና፣ ግን ሽዑ ክፍቀድና ደይ ክፍቀድን ዝብል እውን ኣብቲ ኢንስቴቢሊቲ ታይም ወይ ብሓይልና ክንከይድ ገለ ዝብል ተዘይኮይኑ ማለት እዩ ኣዝዩ ኣዝዩ ብጣዕሚ ብጣዕሚ መሰንበዲ ዝኾነ ከይድታት እዮም ክፍፀሙ ማለት። ስለዚ ዘይግመት ዘይእመት ጉዳይ እዩ ዝኸውን እየ ክብለኩም ደልየ። እዚኦም ኩሎም ዝውግዑ ዘለዉ ወግዕታት ምናልባት ሽዑ ኮይና ክንሪኦም ከለና ብሂወት ተለና ንፋስ ዝወስዶም ዝኾኑ እዮም ዝመስለኒ ማለት እዩ። ኣብ ሓደጋ ኲናት እንተልያ ጀነራል ፊሊጶስ እቲ ን55 ዓመታት ንህላውያ ዝተቓለሰ ጅግና ጀነራል ሎሚ ኲናት ኣሎ እንዳተባህለ ምገሸ ድዩ? ብዓብዩ ፕረዚደንት ዝኣክል ዕሸል በሻሻ ፓርላማ ኲናት ክኸፍት እየ ኢሉ እንዳዓፈረ መራሕ ሃገር ንሓሙሽተ መዓልቲ ምጋሹ ኣብ ልዕሊ እዚ ጨቅላ ህፃን ዘለና ንዕቐት ዘርኢ እዩ። ስለዚ ኲናት የለን። ጥፍኣት ዘሎ ስርዓት ወዲ በሻሻ ድሕረይ ሳዕሪ ትብቆላ ዝዓይነቱ ዕንደራ ካብ ጅምር ቀንዩ ስለ ዘሎ ድማ ንሕና መንእሰያት ኤርትራን ትግራይን ኢድ ንኢድ ተተሓሒዝና ኣይፋል ንኲናት ብምባል ኢና ነቲ ናይ ድንቁርና ሓሳብ ከነፍሽሎ እንኽእል። ግርም ሓሳብ እዩ። ኣይፋል ንኲናት ክንብል ከም ዘለና፣ ኲናት ከም ዘየድልየና ኢና ክንዛረብ ዘለና። እወ ኣይፋል ንኲናት፣ ምኽንያቱ ንሕና ግዳያት ናይ ኲናት ኢና። ኣይፋል ኢና ንብል። ኣይፋል ንኲናት ፕሮቮክ ዝገብሩ ዘረባታት እውን ግን ብተመሳሳሊ ኣወል ስዒድ ክሓውስ ኣለዎ ማለት እዩ። በቲ ኣይፋል ንኲናት ትብል ሸምግሉኒ ዕረቑኒ እንዳበልካ፣ በቲ ሓደ ወገን ድማ እቶም ቃላትካ ንባዕሎም ዘይእሩማትን ዘይእንዱባትን እንድሕር ደኣ ኮይኖም ኣዝዮም ብጣዕሚ ዋጋ የኽፍሉና እዮም ማለት እዩ። ምናልባት ኤርትራ ኣብ ክንዲ ባሕራ ዋጋ ክትከፍል ትኽእል ትኸውን፣ ኣብ ክንዲ ፖርታ፣ ኣብ ክንዲ ወደባታ ዋጋ ክትከፍል ትኽእል ትኸውን። ኢትዮጵያ እውን እዚ ኣኳየር ክገብር ወይ ከዓ ክረክብ እየ ክትብል ወይ ከዓ እዚ ክረክብ ክትብል ኢንዲፐንደንስ ዶ ገለገለ ወዘተ ዝበሃል ነገራት ክትፈጥር ትኽእል ትኸውን። ትግራይ ኣብ ክንዲ ምንቲ ምንታይ እያ ኲናት ተካይድ ዝብል ኣወል ስዒድ ክንግምትን ክንሓስብን ግዜ ኣይህበናን። እንታይ እዩ ዝገብር ጥራሕ ማለት እዩ፣ ከምዚ ደርበሽበሽ ኣቢሉ ባይ ኤኒ ሚንስ ሓደ ርጉም መሓዛኻ እንድሕር ደኣ ኣሊእካ ናብ ውግእ የእትወካ እሞ ብሸላዕ በጣዕ ዝኾነ ዘረባ ዘን ብድሕሪኡ ድሕሪ እቲ ፍጻመ እዚ ማለት ኣብ ማእኸል ጎልጎል ከም ዝወግሖ ዝብኢ ዕኒን እንዳበልካ ኢኻ ክትተርፍ ትኽእል ኢለ ኣነ ዝግምት ማለት እዩ። ስለዚ ንሕና ነቲ ጉዳይ እዚ ንዳለወሉን ዘይንዳለወሉን ምኽንያት የብልናን። ዓድታት ኲናት ከካይዳ ንባዕሉ ኣይፋል ኢልና ክንጸንሕ እዩ ዝግባኣና። እቶም ከምዚ ዝብሉ ሰባት እውን ኣካል ናይቲ ህዝባውነት ወይ ከዓ ኣካል ናይቲ ሰላም ምርግጋዕ ትግራይ ዝደልዩ ኣይኮኑን። ሞስት ፕሮባብሊ ብሓይልና ክነምጽእ ኢና፣ ብሓይልና ክንግበር ኢና ዝብል ኩነታት ፍታሕ ከም ዘይብሉ ኣነ ዝርዳእ ማለት እዩ። ኣብዚ ንጹር ዝኾነ ቅዋም እዩ ክህልወና ዘሎ። ማእኸላይ መንግስቲ ናይ ምድጋፍ ይኹን ንፕሬዚዳንት ግዛዕ ናይ ምድጋፍ እውን ይኹን ዕላማ የብልናን። ንሕና ማለት እዩ ንድኽነትናን ነቲ ሕጂ በፂሑና ዘሎ ወፅዓን ፀገምን ኣብ ምቅላልን ኣብ ምቕራፍ ኢና ክንጓየ ዘለና ማለት እዩ። እዚ ሓደ ስታንድ ናይ ህዝብና ክኾን ኣለዎ ኢለ ይግምት። ናይቲ መንእሰይና እውን ከምኡ። ኣወል ስዒድ እተው ተኢልና ንኣቱ ውፁ ተኢልና ንወፅእ ኣይኮንና ንሕና ማለት እዩ። ክፈልጥ ኣለዎ ኢለ ይግምት። ፈቲና እያ ኮይና እዚኣ ተፈቲና እኮ ኣይግበርን ግደፉ እናበልናዮም ገይሮምዋ እኮ እዮም። እዚኣ ግን ተመብኣ ዝፀንሑ ሓደሽቲ ሰፈርቲ፣ ተመብኣ ዝፀንሑ ምምሕዳራት፣ ተመብኣ ዝፀንሑ ዕጡቓት ጆኖሳይድ፣ እንደገና ጆኖሳይድ ፈፂሞምሉ። እዚኣ ከም ዝኾነት ከይዶምስ እንደገና ከም ዝተመለሱ፣ ተፈናቒሎም ከም ዝተመለሱ ኣምባሳደር ኤርቪን ማሲንጋ ኣብ ሽረ ብኣካል ረኺብዎም እቶም ሰባት። ኣነ ምስኡ ነይረ። ክትምለሱ ዶ ትኽእሉ ኢልዎም። ንሕና ከምታ ናይ ፀለምቲ ተኮይና ከመይ ኢልና ክንምለስ? እዚ እኮ ካብ ፀለምቲ ካልኣይ ተፈናቒሉ መፂኡ እኒኦ። ኣነ ካብ ፀለምቲ እኮ ተፈናቒለ መፅየ። እንደገና ከይደስ ኣብ ልዕሊ ስድራይ እንደገና ካሊእ ጉድኣት ተፈፂሙስ ጠፊአ መፅየ እኒኦ ኣነ። ስለዚ እታ ቦታ ክሊር ተተገይራትልና ሉዓላውነትና ተተረጋጊፁ ክንምለስ ንኽእል። ከምዛ ሕዚ ዘላታስ ከመይ ናበይ ኢና እሞ ክንምለስ? ኣብኣ እኮ እዮም ዘለዉ እቶም ኩሉ ዓይነት። ዓይነት ጥቕዓታት ዝፈጸሙልና? ዋ፣ ነተን ደቂ ኣንስትዮ ዝዓመፅወን ሰው ኣለዉ። ሕዚ ዕጡቓት እኮ እዮም ኣለዉ፣ ኣመሓደርቲ እኮ እዮም ኣለዉ። ስለዚ እቶም ከምታ ናይ ጸለምቲ እንተኾይናስ ኣይንምለስን ኢሎም፣ ማለት ከምቲ ዝረኸብናዮ እንተኾይኑ፣ ከምቲ ዝጸንሐና እንተኾይኑ ኣይንምለስን እንተኢሎም፣ ባዕላቶም እቶም ሰብ ጸለምቲ እዮም ተረኺቦም ዘለዉ ማለት እዩ። ከምታ ናይ ጸለምቲ ዝብሉ ግን ምናልባት እቶም ናይ ከባቢ ወልቃይት እንዲዮም ዝኾኑ ዘለዉ፣ ግን ከምታ ናይ ጸለምቲ ንኽብሉ ኣይረኣይዋን ማለት እዩ። ወይ ከዓ ነቶም ጸለምቲ ተመለሱ ኢልዎም ነይሩ ማለት እዩ። እቲ ዘረባ ከም ጌጋ ዘለዎ ግን ኤኒወይስ ጥቕዓት ተፈጺሙና እዩ ኣይንምለስን ዝብል እዩ። እዚኣ ኢሎም ተዛሪቦም እዩ ዝብል ዘሎ ማለት እዩ። ኣበይ ኣሎ እቲ ዶክመንት ግን ዘይተርእዮ ነርካ ነቲ ህዝቢ ብስሩ እውን ዘይትሕዝዎ። ኣነ ግን ሓደ ሓደ ግዜ ብጣዕሚ ዘሕዝነኒ ፍጻመ እዩ ማለት እዩ። እዚ ትፈልጥ እንድሕር ኮይንካስ ትሕዞ ኣለካ፣ ዶክመንት ክኾን ነይርዎ ማለት እዩ። ክንፈልጦ እያ። እሺ ቀጸልና ናብዚ ፈላሲ። እቶም ፈላሲ እዚኦም እንታይ ምዃኖም በቃ ኣነ ብጣዕሚ እየ ሰኪሐ ዘለኹ። ዕቡድ ድዮም ጥዑይ እውን ንምዝራቦም ብጣዕሚ ብጣዕሚ ኣዝዩ ዘጸግም ነገር እዩ ማለት እዩ። ዕቡድ እዮም ኢለ እየ ዝግምት ኣነ ብካሊእ ኣበሃህላ። እንታይ ይዛረቡ እንታይ ይዝረብን ፈላሲ ኮይንካ እውን ኣይፈልጡን እዮም። ብጣዕሚ ኣነ ሰኪሐ ምስ ፈላሲ ምጽራፍ ከይኮነን ንባዕለይ እውን ሓጢኣተይ ከየኻዕብት ኢለ እየ እምበር ብጣዕሚ ዝገርም ፈላሲ እዩ ማለት እዩ። ስምዕዎ ግን ብዝኾነ። ድሞ ተሰራዊት እንሆ ዶ ገለ ኢኹም ጠይቕኩም ሰባት ነበርኩም ድሞ ተየለይ። ሙሉእ ብሙሉእ ሰላም እዮም እንሆ እዞም ኣሕዋትና። እግዚኣብሔር ምስኣቶም ይኹን። መድኃኔዓለም ተማርያም ደብረ ሲናና ድሞቱ ናብ ጉጅለ ስብሓታውያን ናብ መንጀርኖ ሰራዊት ዝለኣኸቶም ትጎድኦም እዮም፣ ሓቂ ትጎድኦም እዮም እንሆና። ንሳቶም እውን እግዚኣብሔር ልቢ ይሃቦም እየ ድብልና ምንም። ኣይ፣ ሕጂ ኣነ እንታይ እዩ መሲልኩም? ብስሩ ዘሕዝን ታሪኽ እዩ። ሰብኣይ ይዛረቦ ዘሎ ፈላሲ እውን ወሎ ቀሽን ወሎ ብዘየገድስ ይኹን ኣይኹን፣ እንታይ ዓይነት ዘረባ ይዛረብ ዘሎ ምዃኑ ኣይፈልጥን። ሰብ ሞይቱ ኣብ ናይ ቅድሚ እግዚኣብሔር እንድሕር ደኣ ፈሊስካ፣ ፈላሲ ማለት ፈለሰ፣ ተሰደደ፣ ሞተ ካብ ዝብል ናይ ግእዝ ቋንቋ ዝመጸ እዩ። ፈለሰ ማለት ብስሩ ተሰደደ፣ ሞተ እዩ። ምእንቲ ኣምላኹ ክብል፣ ምእንቲ መንግስተ ሰማያት ክብል ካብቲ ዝፈትዎ ዓድን ካብቲ ዝፈትዎ ንብረትን ጥሪትን ዝፈለሰ ወይ ከዓ ብስሩ እውን ክፍልስ እንተሎ ሓደ ፈላሲ በቲ ሕጊ ምንኩስና እየ ዝብለኩም። ይግነዝ፣ ይግነዝ፣ ስርዓተ መግነዝ ይፍጸመሉ ማለት እዩ። ሓደ ሰብ እንተሞይቱ ኢና ንገንዞ። ፈላሲ ከዓ ከምኡ ብተመሳሳሊ ይግነዝ እሞ ብድሕሪኡ ቆቢዕ ተገይሩሉ በቃ ሞይትካ ኢኻ። ሞት ማለት ካብዚ ዓለም እዚ ተፈሊኻ ኢኻ ተባሂሉ እዩ። ስለዚ ኣየናይ ፈላሲ እዩ ብዛዕባ ክልተ ሓይልታት እንዳውግዐ ዝውዕል? እቶም ጳጳስ እውን ከምኡ የውግዑ ነይሮም ብቐዳማይ ማለት እየ። ከምዚ ገረ ዝገበረ ሓይሊ ከምዚ ዝበለት እቶም ምዉታትሲ ነዚ ሰብኣይ እዚስ ክልቲኦም ማዕረ እዮም ዝብጽሕዎ። ኣብ ቅድሚ ኣምላኽ እንድዮም ሓቂ ሞይቶም እዞም ሰባት እዚኣቶም ካብ ዓለም ሞይቶም ኣለዉ። ስለዚ እንድሕር ሞይቶምሲ ማዕረ እዮም ዝብጽሕዎ። ናይ እዚስ ኣክቲቪስት ድዩ? ብስሩ እንታይ ኢና ንኸውን ዘለና ወረ? ኧረ ብስሩ በቃ ብስሩ በቃ ጸልዩ። ፈለስቲ ተሊኹም ነዚ መቸስ ኣብ ዝኾነ ቤተ ክርስቲያን ዘየገልግል ኣይክኸውንን እዩ። ምኽንያቱ ተወጊዙ ገለ ክኸውን ይኽእል እዩ፣ ኣይፈልጥን። ግን ዋላ ተቆቢዑ እውን ብስሩ ኣይግብኦን። ክሕደግ እዩ ነይርዎ። እንታይ እዩ ዝብል ኣሎ? ዋ። ክብል ኣይኽእል እዩ። ሕዚ ግን ኣብዚ ሓራ መሬት ለለዉ ከይጉድኡ ዝጨነቑም ሰባት ምንም ነገር የለይ። እሺ። በረኻ ሃም ድንኦ ክትፈልጥዎ ኢኹም፣ ረእይዎ። እና ምንም ነገር የለይ። ሓራ እዛ መሬት ቤት ኬድኩም ፈሊስኩም፣ ሓራ መሬት እምበኣር ገዳም ናይ ፈለስቲ ኮይኑ። ንስኹም ንደብረ ኣባይ፣ ንዋልድባ፣ ካልኦት ካልኦት ቦታታት ኪዱ። መዓት ኣለዉ ቦታታት ማለት እዩ። ሓራ መሬት ንዓኹም እንታይ ይምልከተኩም? እንታይ እስከ ይምልከተኩም? ኣንታ ወደይ፣ እንታይ ኢና ንገብሮ ለብ ዘበን? ኣብ ምንታይ ኢና ዘለና ብስሩ? ብስሩ እቲ ህዝብናሲ እንታይ እዩ ኮይኑ ተሓዋዊስዎ? እቲ ቀሺ ብዛዕባ እቲ ናይ ወንበር የወግዕ። እቲ ወንበር ክቕመጥ ዝግብኦ ብዛዕባ እቲ ናይ ቀሺ የወግዕ። ገለገሊኡ ክግዝተኩም እየ እውን ክብለና እዩ ጽባሕ ማለት እዩ። ኣረ ስልጣንና ንፍለጥ። ፍለጡ ስልጣንኩም ኣቦ ቀሺ፣ ኣብ ጎይታ ኣባቴ ማለት እዩ። ፍለጥ በቃ እቲ ስልጣንካስ ፍለጦ በቃ ኣብዚስ የለኻን። እንታይ እዩ ተቓላሳይ እየ ኣነ ፈላሲ እየ። እንታይ ኢና ንገብሮ እዚ? እምባ። ከወድኡና እዮም ለብ ዘበን ፈሊኻ ወቕዓዮም ተዳሊኻ ፈጣሪ ዋ። ዋ ሰባት ለለ መዓንጣ ካውድኹም ሸራር ጠቕማጢ ድሓዝኹም እየ ድብለኩም። ጠቕማጢ ድሓዝኹም ደግሙ ደጋግሙ። ጠቕማጥ ምቻኣል ተጉለ፣ ጠቕማጥ ስላሴ ኣጅራ፣ ጠቕማጥ ማርያም ሕዝባ፣ ጠቕማጥ ተክለ ሃይማኖት ማይጮ፣ ጠቕማጥ ይልኣኸልኻትኩም እየ ድብለኩም። እዛ ውደይ ትፈትዋ እዛ ኣሜን፣ ንግግር እዛ ኣሜን፣ ማለት እዩ። ኣባቴ። ሕዚ ኣብ ሳይነስ ክንረዳዳእ ተለይክኢልና እሞ እዞም መራሕቲ ኣነ ሓደ ሓደ ግዜ ኣይርደአንን ድዩ? ኩሎም ሰባት ከውግዑ ከለውሲ ሳይነስ ገለመለ ገለገለ ዝብል ቃል የውግዑ እዮም። What is the meaning of ሳይነስ? ሳይነስ እንታይ ማለት ድዩ? ሳይነስ ማለት ፍልጠት ንኽትረክብ እትኸዶ መንገዲ ወይ ከዓ እቲ ዘዴ፣ ብልሓት፣ ክእለት፣ ካልኣይ ከዓ means of acquiring knowledge ወይ ከዓ ፍልጠት፣ ኣብ ሓደ ነገር ተገይሩ ወይ ከዓ ተፈጺሙ፣ ዳሕራይ ከዓ ንዕኡ ንሰባት ከተረድኦም እንተደሊኻ ኤክስፐሪመንት ብምግባር ወይ ከዓ ፈተነ ብምግባር ነቲ ነገር ከም ብሓዱሽ ኣብ ፈተነ ውሽጢ ኣቲኻሲ ሪፕሮዲሲብል፣ ሳይንስ ኢዝ ሪፕሮዲሲብል፣ ሪፕሮዲስ ጌርካ ምርኣይ ማለት እዩ። ሕጂ እንታይ ይብል ኣሎ? ኣብ ሳይንስ ዘይተስማዕማዕና ይብል። What is the meaning of science? ኣረ ብስሩ፣ ኣረ ብስሩ ኣንብቡ። በቃ ሎማዓንቲ በቃ ካብዚ እንታይ ዝበሃል ሪኣክሽን ከይወፅእ በቃ ኣይትሕርሩኒ መዓንታ። ኣብ ሎጂክ በል፣ ኣብ ርትዓውነት በል፣ ትማጎት እንዲኻ ዘላ ሓቂ። ስነ ሞገት ሎጂካል ኮሄረንስ ይበሃል። ምትእስሳር፣ ሎጂካዊ ምትእስሳር ናይ ሓሳብ ገለገለ እንድሕር ደኣ ኮይኑ ርትዓዊ ገለገለ እዩ ዝበሃል። What is the meaning of science? ኣብ ዘይኮነ ቦታ ሲካ ኣብ ብልሓት፣ ኣብ ዘዴ፣ ኣብ ክእለት ባይ ትብል። ተተርምባ ናብ ትኽክለኛ ቦታ ተጠቐመሉ። ከምኡ ኢልካ ክትትርጉሞ ድዩ ሕጂ? እንታይ ይብል ኣሎ እሞ ስምዕዎ። ሳይንስ ናብዚ ጥብ ኢላ ኣይትመፅን እየ። ሚሊታሪ ሳይንስ ገለገለ ወታደራዊ ሳይንስ። ሰራዊት ሲ ልጉባኤ ለካየደ ህወሓት ኢና ንድግፍ ልበለ ሰራዊት የልብለንስ ካብ ነገር ሰራዊት ገይረ ኮ። So this is not science ማለት እዚ ብኤክስፐሪመንት ዝረጋገፅ ዘይረጋገፅ ገለ ኣይኮነን። This is not scientific፣ ብዛዕባ ሳይንስ ኣይኮነን። This is logic፣ logic true or false። Anyways እቲ ናይ ሳይንስ ውፅኢት ንባዕሉ ከም ትብሎ ዘለካ ኦብዘርቭ ተገይሩ፣ ዳሕራይ ከዓ ናብ ሳምፕል ተመቃቂሉ፣ ግሩፕ ተወሲዱ፣ መፅናዕቲ ተገይሩ፣ ብድሕሪኡ ፋይንዲንግ ተረኪቡ፣ ኮንክሉዥን ተፃሒፉሉ፣ ሃይፖቴሲስ መጀመርያ ተቐሚጡስ ድሕሪ መፅናዕቲ ገለገለ እዩ ሳይንስ ገለገለ ዝበሃል ቃል። This one is scientific ይበሃል። እቲ መንገዲ እዚ ሳይንቲፊክ ብልሓት ወይ ከዓ ሜተድ ይበሃል። ሳይንቲፊክ ሜተድ በቃ ከምዚ። እዚ ትብሎ ዘለኻ ነገር ግን እቲ ንስኻትኩም ተውግዑኒ ዘለኹም ወግዒ ንምባል ኢኻ ደሊኻ ይመስለኒ። ከመሓይሸልካ ምስቲ ኣነ ዘውግዖ ዘለኹ ወግዒ ብበየናይ መርገፅን መርትዖን እዩ ሓቅን ሓሶትን ክኸውን ዝኽእል፣ ፋላሽየስ ክኸውን ዝኽእል በበየናይ መንገዲ እዩ ገለገለ ኣብ ዝብል ኢኻ ተውግዕ ዘለኻ ምሽ? እዚ እዩ በቃ ክኸውን ዝኽእል። So let's know how to use the terms properly and in context ወይ ከዓ within context, contextually ከመይ ከም ንጥቀመሎም ሲ ክንፈልጥ ክንክእል ኣለና። ስኢልኩም በቃ እንግሊሽ እንዳተዛረብኩም በቃ ሳይንስ ርትዒ ሓቂ ገለ ትብሲ ካብ ማእኸል ሳይክሎፒድያ ከይትብለ ማእኸል እንታይ መዓቱ። እዚ ለኹርዐካ ተኾይኑ ለሕፍረካ ከም ዝኾነ ደሞ ደሓን ክትርኢ ኢኻ። ለሕፍር ታሪክ ከም ዝኾነ ኣብ ከይዱ ንርኢ ኢና። እቲ ግዜ እውን ከምህረና እዩ። ኩሉ ግዜ ጠመንጃ ተዓጢቕካ ላፈራርሓሉ እምበር ትግራይ ክትህልየና ይደሊ፣ ልዚ እውን ንቃለስ ኢና። እዚ ሓደጋ ትግራይ ከም ዝኾነ ብሚድያ ክንቃለስ ኢና፣ ብፅሑፍ ክንቃለስ ኢና። ኣብ ልኸድናዮ ካፌ ድዩ ዝተፈላለዩ ኩነታት ሓደጋ ትግራይ ዝሓይሊ እዩ ኢልና ክንሰብኽ ኢና፣ ክንእምን ኢና፣ ክንቃለሰኩም ኢና። ኣብዚ ንድሓር ንብሎ ነገር የለን። እዚ ሳይንስ እዩ። ኣብ ሳይንስ ክንከራኸር። ኣነ ወዳኢት ብስሩ ወድነይ ብስሩ ዶ ሓቀይ በቃ እንታይ እዩ ዝበሃል ንኸውን ኣለና። እዚ ሳይንስ እዩ። እዚ እውን ሳይንስ ክንቃለሰኩም ኢና። እዚ ጭርሖ ድኔስ ሳይንስ እዩ። ብስሩ ዘይተረድእን ኣነ ዲ ዘይተረድእን ዘይተረዳእኮ ዘለኹ ነቲ ሳይንስ ዝብል ቃል በቃ ደሓን ቀፅለ እስኪ ፀሓፉ ኢኹም። What is the meaning of science ዝብልስ ፀሓፉ ኢኹም። ተኸይንና ኣነ ብኸመይ ዓይነት መንገዲ ክንረዳዳእ ከም ንኽእል ብስሩ እቲ ቋንቋና እውን እኮ እዩ ዓይነቱ ዳይኮቶሚ ክገልፅ የደሊ። እቲ ቋንቋና እቲ ዓይነት ቋንቋ ክንጥቀም ከም ንኽእል እኮ ብጣዕሚ እዩ። ኣነ ሳይንስ ድሕረ ብዛ ሳይንስ እዚኣስ ኣነስ ትኽክል እየ ኢሉ የርትዐኒ። እቲ ሳይንስ ፍልጠት ንክትረክብ ዓለም ንክትርዳእ እትገብሮ መንገድን ፃዕርን ኣብኡ ዘለዉ ሪፕሮዲሲብል ዝኾኑ ፋክትስ፣ ፈተነታት፣ ሙከራታት፣ ቲዮሪታት ገለ ወዘተ በዛ ሳይንስ እዚኣ እዛ መንገዲ እዚኣ እያ ኢለ ኣነ ጭብጥቲ መንገዲ ከምፅእ ኣይክእልን ማለት እዩ። ገለገሊአን ብስሩ እውን ኤክስፐሪመንታል እውን ዘይክኾና ይኽእላ እየን። ሎጂካል ዝኾነ ሓሳባት እውን ክመፃ ይኽእላ እየን። ሶ ንኺድ በቃ ንቐፅል። ኣብስትራክት ኮይንና ኣሎ እዚ ጉዳይ እዚ። እዚኣስ ኣነ ትኽክል ኢሉ ይምፃእ። ኣይናይ ሰራዊት ፕሮፌሽናል ኣርሚ እዩ ንሓደ ፖለቲካ ውድብ ደጊፉ ስርዓት እዚ፣ እዚ ፖለቲካ ውድብ እዚ ናብ ስልጣን ይምፀለ ኢሉ ክፈርድ ዝኽእል ኣበይናይ ዓዲ? እዚኣ ትኽክል ኣላ። ኣብታ ናይ መወዳእታ ዘላ መንገዲ ብሪዝኒንግን ብርትዓውነትን እዚ ስርዓት እዚ ክመርሕ ክኽእል ኣለዎ ኢሉ ሓደ ወታደራዊ ወይ ከዓ ናይ ፀጥታ ኣካል እንድሕር ደኣ ተሰሊፉ እቶም ካልኦት ፓርትታት ኣድላይነት የብሎምን ወይ ከዓ ኣየድልዩን ማለት እዩ። በቃ ተወዲኡ። እዚ ማለት እንታይ ማለት ትርጉሙ መሲልኩም? መረፃ ንኽካየድ፣ ሰባት ድሌቶም ንኽመርፁ፣ እቲ ዓውዲ ናይቲ መረፃን ናይ ምምራፅን ከይዲ፣ ተመሪፁ ዝተመረፀ ኣካል ናይ ምምራሕን ከይዲ ስሩዕን በቢ ዝተዋሃቦም ግዜ ገይሮም ብሰላማዊ መንገዲ ንኽፍፅሙን ንኽገብር ይኽእል እዩ ሓደ ናይ ሕጊ ኣካል። እዚ ንኽገብሩ ግን ባዕሉ መሪፁ ኣብቲ መረፃ እውን እዚ እዩ ዝሕሸኒ ንእከለ እየ ክድግፍ ዝኽእል እከለ እየ ክመርሕ ዘለዎ ኢሉ ግን እንድሕር ደኣ ወሲኑ እቲ ዓዲ ትመሓደር በቲ ናይ ዲሞክራሲያዊ መረፃ ዘይኮነስ በቲ ናይ ወታደራዊ ሕጊ ወይ ከዓ ብዲክታተርሺፕ እያ ትመሓደር ማለት እዩ። እዚ ዝበሎ ናይ መወዳእታ ዘሎ ኮንክሉዥን እዚ ስርዓተ መንግስታዊ እውን ኣይኮነን። ኣብ ዝኾነ ይኹን ናይ መንግስቲ ኣወቃቅራ ስትራክቸር ንባዕሉ ዝምችእ ነገር ኣይኮነን። ምስቲ ሕጂ ዝግበር ዘሎ ኣብ ዓድና ዝግበር ዘሎ ፍጻመን ከይድን እውን ዝወሓሓጥን ቀጻልነት ዘለዎን ጉዳይ ኣይኮነን። ስሕተት እዩ። እዚ ንፈልጥ ኢና ማለት እዩ። ጽቡቕ። ጄኖሳይድ ፈጸመብኝ ሲል ከነበረው ሻዕቢያ ጋር አሊያንስ ይፈጥራል። ሉክ፣ ይሄ ራሱ ክደት ነው። የራሱ ክደት ነው። ሌላ ክደት፣ ሌላ የክደት መልክ ነው። ጄኖሳይድ ፈጸመብኝ ስትል ከርመህ እንደገና ሻዕቢያ ወዳጃችን ነው፣ አሊያንሳችን ነው፣ ከኛ ጋር ይቁም፣ አብረን እንሰራለን፣ ኢትዮጵያን እንከዳለን፣ ኢትዮጵያን አብረን እናዳክማለን። ምግበ ኃይለ አዲስ አበባ መጥቶ ይሄ ጦርነት መብቃቱ ፕሪቶሪያ መፈረሙ ደስ ብሎኛል ብሎኛል እኮ ለኔ። በቀደም የሚያወራውን አይታችኋል። እኛ እንደ ምግበ አይደለንም፣ አንክድም፣ ቃል አንሰብርም። ምግበ ኃይለ እኮ ከፕሪቶሪያ በኋላ አዲስ አበባ መጥቶ ከኛ ጋር ተገናኝቶ በልቶ ጠጥቶ ውጭ ሀገር ልከነው ታክሞ መጥተዋል። ክሕደት እዩ እዩ ዝብል ዘሎ። ማለት እዚ ምስ ካሊእ ዓዲ ኮይንካ ንዓድኻ ምውጋእ ክሕደት እዩ። ብፍላይ ከዓ ማለት እዩ፣ ጀኖሳይድ ፈፂሙልና እንዳበልካ እንዳገለፅካ ነርካ ሲ መወዳእታ ተመሊስካ ምስኡ ኮይንካ ንዓድኻ ምውጋእ ከዓ ካሊእ ክሕደት እዩ ዝብል ኣገላልፃ እዩ ገሊፁ ዘሎ ማለት እዩ። ኣብ ትማሊ ዝነበረ ኣኼባ እዩ። እቲ ጉዳይ ፈፂሙልና ምስ ንብሎ ኣካል ንሱ ጥራሕ ኣይኮነን፣ እዚኦም እውን እዮም፣ ባዕላቶም እውን እዮም ማለት እዩ። ኩሉ እዩ ፈፂሙልና ኢልና ንሕና ከሲስና። ስለዚ ንክልቲኦም ኢና ከሲስና። ምስ ክልቲኦም ዘለና ርክብ ናይ ውዕል ርክብ እንተኮይኑ እውን ብውዕልና መሰረት፣ ተዘይኮይኑ እውን በቃ ነቲ ዘሎ ኩናት ንዘይምበኣስ ንገብሮ ናይ ሰላም ከይዲ ተዘይኮይኑ ክሱሳት እዮም። ስለዚ ነቲ ሓደ ፈሊና ዝኸሰስናዮ ነገር ኣይነበረና። ጀኖሳይድ ብክልቲኦም እዩ ተፈፂሙልና ኢልና ኢና ንገልፅ ንሕና ክሳብ ሕጂ ማለት እዩ። እዚኣ ተኸሰና ከዓ ተፈፂማ እያ ገለ ኢልና በዚኣ ኢና ንውድእ። ቀፂልና ናብቲ ዜና። አስመራና አዲስ አበባ የተቀመጡ ፖለቲከኞች በሰሩት ሸፍጥ ነው አሰብን ያጣነው። አሰብ የኢትዮጵያ ነች ያልነው አሰብ የኢትዮጵያ ስለሆነች ነው። 100% ፒሪየድ። አሰብ ወደብ ድሮም የኢትዮጵያ ነው፣ አሁንም የኢትዮጵያ ነው፣ የራሳችን ወደብ ስለሆነ ነው የምንጠይቀው በማለት አምባሳደር ጀነራል ባጫ ደበሌ ከአዲስ ፓራዳይም ጋር በነበራቸው እንግዲህ ትላንት ምሽት በነበረ ኢንተርቪው ላይ እንደዚህ ተናግረዋል። በተንኮልና በሸፍጥ አስመራና አዲስ አበባ ሆናችሁ ወስዳቸዋል። ያኔ የተናገራቸው የለም። በዛን ጊዜ የሚናገር ሰው አንገቱ ይቆረጣል። ስለዚህ አዎ በጉልበት ነው የወሰዳችሁት። በጉልበት የወሰዳችሁትን በጉልበት ይመለሳል ክፉ ከመጣ። ነገር ግን በጉልበት ለመመለስ አንሄድም። ይልቁንስ ወደ ጉልበት ከሚኬድ ብንተባበር። የዶክተር አብይ ፅቡቅ እዩ። ኤኒዌይስ ብሰላም መንገዲ ተሓባቢርና ንክልተኣዊ ረብሓ እንተንወስዶ ፅቡቅ እዩ። ብጉልበት ኣይንወስዶን ኢና ዝብል እቲ ላስት ኦፕሽን ፅቡቅ መማረፅን እዩ ኢለ ኣነ ዝግምት። ምክንያቱ 1993 ዓመተ ምህረት ኣብ ዝተገብረ ነፃ ዓዲ ኢኺ ኢልካ ናይ ምፍቃድ፣ ንኤርትራ ነፃ ዓዲ እያ ኢልካ ናይ ምፍቃድ ከይዲ ነፃ ኮይና ሲ ሉዓላውነታ ከቢራ ንክትከይድ ክትፈቅድ ከላ ኢትዮጵያ በቲ ሽዑ እዋን ዝነበረ ከይዲ እንድሕር ደኣ ኮይኑ እተን ዓድታት ዝፍቀደለን ከምቲ ዘንበብክዎን ከምቲ ዝተረዳእክዎን ከምቲ ዝረኣኽዎን እቲ ኣብ ትሕቲ ባዕዳዊ መግዛእቲ እንተለዋ ሒዘንኦ ዝነበራ መሬት ሒዘን እየን ዝኸዳ ማለት ትሕቲ ባዕዳዊ መግዛእቲ ክወፃ እንተለዋ በቲ ሽዑ እዋን ዝፀደቐ ናይ ካይሮ ስምምዕ ድዩ ገለገለ ዝበሃል ስምምዕ ማለት እዩ 1964 ገለ ተዘይተጋግየ በቲ ስምምዕ መሰረት እታ ዓዲ ካብታ ባዕዳዊ መግዛእቲ ዝሓዘታ ዓዲ ትኾን ካብታ ካሊእ ክትወፅእ እንተላ ሽዑ ኣፍቂዳትሉ ትወፅእ መንገዲ ወይ ከዓ ትወፀሉ ኣካይዳ እቲ ቀዳማይ መንገዲ ሓደ እቲ ቅድሚ ባዕዳዊ መግዛእቲ ወይ ከዓ ኣብ ትሕቲ ባዕዳዊ መግዛእቲ እንተላ ሒዛቶ ዝፀንሐት መሬት ሒዛ እያ ትኸይድ ማለት እዩ። ስለዚ ወይ ዘይምፍቃድ እያ ትኽእል ነይራ በቲ ሽዑ እዋን፣ ተዘይኮይኑ ግን ክትፈቅድ ከላ እቲ ሕጊ ጥሒሳ ኣይትፈቅደላን ነይራ ማለት እዩ ኢትዮጵያ። ስለዚ እቲ ክሲ እዚ ብዙሕ ግዜ ኣነ ይሰምዖ እየ፣ ኣዝዩ ካብ ዝገርመኒ ጉዳያት እውን እዩ ነይሩ ማለት እዩ። ንምንታይ እዮም ብኸመይ ተፈቒዱ ገለገለ ዝብል እዚ ጉዳይ እዚ ተመሊሱሉ ኣሎ ማለት እዩ። ሽዑ በቲ ሽዑ ግዜ ዝተገብረ ዌል ናይ ሕጊ ዝኾነ ኢሬጉላሪቲ ዝበሃል ነገር ኣሎ። ኣብቲ ውሽጢ ሪቫይዝ ዝግበር ጉዳይ ክህሉ ይኽእል እዩ። ወይ ከዓ በቲ ሽዑ ከዓ ፓርላማ ኣይነበረን፣ ኮንስቲቱሽናል ራቲፊኬሽን ገለገለ ዝበሃል ነገር ኣይነበረን። ስለዚ በቲ ሽዑ እዋን ዝነበረ ትራንዚሽናል ገቨርንመንት ወይ ከዓ ናይ ኢትዮጵያ ማለት እዩ ግዝያዊ መንግስቲ ዝተገብረ ስምምዕ ተመሊሱ ይረኣየለይ ኢላ ክትከስስ ትኽእል ዶ ኢትዮጵያ ገለ ዝብል መንገዲ ክትብል ትኽእል እያ ማለት እዩ። ሽዑ ናይ ዓለም ናይ UN ናይ ዩናይትድ ኔሽን ናይ ኣፍሪካን ዩኒየን ገለ ገለ ዝበሃሉ ነገራት ብምልኦም ኣብ ግምት ኣትዮም ዝውሰኑ ወይ ከዓ ምናልባት ናይ ውሳነ ከይድታት ገለ ክህሉ ይኽእሉ እዮም ማለት እዩ። ተዘይኮይኑ ብሓይሊ እዩ ዝበሃል ፍጻመ ምናልባት ኣዝዩ ሕልኽላኽ ናብ ዝኾነ ጉዳያት ኣእትዩ ንኩላህና ማለት እዩ ኣብቲ ጎደቦ ዘለና ናብቲ ዓድና ዘለና ሕጂ ማለት እዩ ተጋሩ ንኹን ኤርትራውያን ይኹኑ ሱዳናውያን ይኹኑ ወዘተ ዋትኤቨር ጨምላቕ ናብ ዝኾነ ዘይንወፆ ፖለቲካ ኣትዩ ድርምስምስና ከውፃና ዝኽእል ኩነታት እውን ክፍፀም ይኽእል እዩ። ሶ ዓድታት ተስማዕሚዐን ንምጥቃም ተሓባቢረን ንምዕባይ ንልምዓት ንዲቨሎፕመንት ማለት እዩ ክተሓባበራ እንተዝኽእላ ነይረን ኣዝዩ ፅቡቕ ምኾነ። ስምምዕነት እውን ምሃለወ፣ ዕብየት እውን ምሃለወ። ተዘይኮይኑ እቲ ግሮዝ ግራጁዋሊ ዳውን እዩ ማለት እዩ። ሶ እዞም ጉዳያት እዚኣቶም ንሰምዖም ኣለና ብዙሓት ሰባት። ሰብኣይ እዚ እውን ብተመሳሳሊ ሓደ ክሌም የልዕል ኣሎ። አፕሮች ትክክል የሆነበትን ቦታ ልጠቁምልህ። አፋርን ይዘው ነው። ፈለግከው ታሪክ ብትሄድ ምጽዋና አሰብ ያ አካባቢ የአፋር ነው። ገባ። እስካሁን አፋሮቹን ኤክስክሉድ ያደረገ የፖርት ጥያቄ ነበር፣ ትክክል አልነበረም። አሁን ትክክለኛው ተገኝቷል። አፋሪ ነው። የሐማሴን አይደለም፣ የሰራይ አይደለም፣ የአከለ ጉዛይ አይደለም፣ የአማራ አይደለም፣ የጎንደሬ አይደለም፣ የወሎዬ አይደለም፣ የጎጃም አይደለም። አሰብ እንግዲህ የአፋሮች ነው እኔ እስከማይ። ናይ ተጋሩ ኣይኮነን እንተኢልካ ግን መከራኻ ኢኻ ትረክብ ክነግረካ። ኣይ ሰብኣይ እዚ እንታይ ድዩ መሲልኩም? ስቕ ኢሉ ፈላስፋ እየ እዩ ዝብል፣ ናይ ፍልስፍና መምህር ድዩ ግዛዕ ምዛዕ እዩ ባይዘወይ፣ ግን ኣይፈልጥ፣ ስለ ዘይፈልጥ በቃ ስቕ ኢልና ኢና ንሓልፎ ማለት እየ። እቲ ውሳነ ብዝኾነ ኢትኒክ ወይ ከዓ ብዝኾነ ዓሌት ኣብኡ ስለ ዝነበረ ገለገለ ኣይኮነን ውሳነ ነይሩ ማለት። እቲ ውሳነ ብወሰን እዩ፣ ብተሪተሪ እዩ፣ በቲ ባዕዳዊ መግዛእቲ ኮሎኒያል ሂስትሪ ዝበሃል ወይ ከዓ ናይ ባዕዳዊ መግዛእቲ ታሪክ ዝተወሰነ ውሳነታት እዩ። ኣዝዮም ዳይለማታት ዘለዎ ጉዳይ እዩ ማለት እዩ። ኣብዚ ጉዳይ እዚ ብስሩ እውን እንድሕር ብዋንነት እንድሕር ደኣ ኮይኑ እቶም ዝብሎም ዘሎ ዝፅውዖም ዘሎ ኣካላት ናብ ሓማሴን ናብ ሰራየ ጡብ ተይኮነስ ናይ ኣክሱማውያን ስርወ መንግስቲ ባሕሮም እዩ ነይሩ፣ መስተያ ፍራሶም እዩ ነይሩ። እዚ ማንም ሰብ ይፈልጦ እንድዩ። እቲ ጉዳይ እዚ ግን ክሳብ መዓዝ ከይዱ ይሰርሕ? ብስሩ ኸ ናይ ነፃነት እንታይ ዝበሃል ነገር ሲ ሪቨርሲብል ድዩ፣ ይምለስ ድዩ ኣይምለስን ገለገለ ዝበሃል ነገር ኣብ ሕቶ ምልክት ዝኣተወ ኮስችን ማርክ ዝኾነ ጉዳይ ስለ ዝኾነ እዚ ኣዝዩ ሕቕላኽ ናብ ዝኾነ ጉዳይ የእትወና። ስለዚ ከም ሕብረተሰብ ንሕና ምስ ኣሕዋትና ኢትዮጵያውያን ምስ ኣሕዋትና ኤርትራውያን ሓቢርና ብሰላም ብፍቕሪ ክንነብር እንተኾይና ሓደ ነገር ኣሎ ክንገብሮ ዝግባአና። ናይ ሰላም ስብከታት ንስበኽ፣ ሰላማዊ መፍትሕታትን መማረፅታትን ንምረፅ፣ ንዕብየት ክኾኑና ዝኽእሉ መንገድታት ጥራሕ ዲዛይን ንግበር። ኪንዮ እዚኣቶም ዝኸዱ ኩሎም ከይድታት ግን ኣዕነውቲ ጥራሕ ከም ምዃኖም ኣነ 100% ርግፀኛ እየ ማለት እዩ። ርግፀኛ ዘይኮነ ሰብ ከዓ ድሌቱ ክፍትን ይኽእል እዩ። እዚ ነፃነት ኣለዎ። ናይ ባዕለይ ሪኣክሽን እየ ክህብ ዝኽእል ማለት እዩ። ኦተንቲክ ዝኾነ ሪኣክሽን እየ ሂበ ዘለኹ። እዚ ጉዳይ እዚ ኣየዋፃናን እዩ። ኣብቲ ሕልኽላኽ እዚ ብስሩ ንሕና ከም ተጋሩ እውን ንኣትወሉ ዘየእትወና ጉዳይ ስለ ዝኾነ ንሕና ይግባእኩምን ኣይግባእኩምን ናይ ምባል እውን የብልናን። ምናልባት እውን ንዓናሲ ብክልቲኦም ወገናት ማለት እዩ፣ በቶም ኣይግባእኩምን ንብሎም ኢትዮጵያውያንን በቶም ይግባእኩም ንብሎ ኤርትራውያን እውን ብስሩ ጣጣ ሒዙልና ክመፅእ ዝኽእልን ሽግር እውን ሒዙልና ክመፅእ ዝኽእልን ጉዳይ እዩ ማለት። ስለዚ ንሕና ድምፀ ተዓቅቦ ኣብስቴን እንተንገብር እቲ ዝሓሸ መንገዲ ኢለ ኣነ ዝግምት። ኣይኮነን እዩ ዝበለ ብስሩ እውን ነቲ ባሕሪ ከይድና ክንመውት ኢና ዝብሉ ኣካላት እውን መፂኦም ስለ ዘለዉ ሰናይ ቅነ ይምነየሎም ወይ ከዓ ፀፅቡቕ ይምነ ንኩሉ ወዲ ሰብ። ንዕብየት ግን ኮኦፕሬሽን ዝመስልዎ ነገር የለን። ንተሓባበር፣ ሓደ ኮይንካ ምዕባይ ዝበሃል ነገር የለን። ምውዳቕ ዝበሃል ነገር የለን። ምዕባይ እዩ ዘሎ። ኣብኡ ንስራሕ። ልዋም ቅነ ክኾነልኩም ይምነ። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።